ሰላም ኣምላኽና ዓኹም ህፃናት ከመይ ቀኒኹም? ጅኻ መቐፀል ታዛንታ ካብ ቃል ኣምላኽ ይዘልኩም መፅእ ኣለኹ ሓራይ ዶ? ታዛንታ ከዓኒ ናይ ሙሴን ፈርዖንን ሓራይ ዶ? ኣብቲ ዝሓለፈ ዛንታ እግዚኣብሔር ኣምላኽ ንሙሴ ናብ ግብፂ ተመለስ ነቶም ህዝበይ ከዓ ሓራ ክኾኑ ምእንትን ንፈርዖን ተዛረቦ ኢልዎ ነይሩ ምሽ ንፉዓት በዓር ሙሴ ፈሪሁ እግዚአብሔር ግን ዘኣነምሰኻ ኣለኹ ንኣሮን ሓኳ ከዓ ተማልኣዮ ኢልዎ በዓር ሙሴ ናብ ግብፂ መፂኡ ትሪእዎ ኣለኹም ንኣሮን ሓዉ ረኺብዎ ኣሮን ምስኡ ኣሎ እዚ ቀይሕ ክዳን ገይሩ ዘሎ ኣሮን እዩ በዓር ንፈርዖን እግዚአብሔር ኣምላኽ ንህዝበይ ግደፎ ካብቲ ብርቱዕ ስራሕ ተስርሖም ዘለኻ ነፃ ግደፎም ኢልዎ ፈርዖን ግን ኣብዩ ኣይሰዶም ነይሩ ንእግዚአብሔር ኣምላኽ ምስ ዓብዩ ማለት እዩ ድሕሪኡ ሙሴ ቀዳመይቲ ሚራክል ሓንቲ ሚራክል እንታይ ገይሩ መሲልኩም እታ በትሪ ምስኡ ዘላ ንኣሮን ኣብ መሬት ሰንድዋ ኢልዎ ትሪኢ ኣለኹም እግዚአብሔር ኣምላኽ ተኣምራት ነታ በትሪ ናብ ተመን ከም ትቕየር ገይሩ ምስ ሙሴ ከም ዘሎ ምልክት ኣርእይዎ ፈርዖን ግን ኣብዩ ኣይሰዶም ነይሩ ሓደ ተኣምራት ገይሩ ዳሕራይ ካልኣይ ተኣምራት ከዓኒ እግዚአብሔር ነቲ ማይ ብግብፂ ዝሓልፍ ሩባ ደም ቀይርዎ ትሪእዎ ኣለኹም ቀይሕ ኮይኑ ደም ክልተ ተኣምራት ገይሩ ፈርዖን ግን መሊሱ ከዓኒ ኣይሰዶም ነይሩ ኣብዩ ድሓር እግዚአብሔር ኣምላክ ከዓ እንደገና ሳልሳይ ተኣምራት እንታይ ገይሩ መሲልኩም ኣብቲ ከተማ ግብፂ ብዙሓት ዕንቁሮ ከም ዝኾነ ገይሩ ትሪእዎም ኣለኹም ህፃናት ኩሎም ቶም ህዝቢ ፈሪሖም ሃዲሞም ፈርዖን ግን እንደገና መሊሱ ከዓኒ ኣይሰዶም ነይሩ ኣብዩ ዳሕራይ እግዚአብሔር ኣምላኽ እንደገና ፅንፅያ ከም ድመፁ ገይሩ ትሪእዎም ኣለኹም ፅንፅያ ብዙሕ ኣብቲ ከተማ ንኩሎም ግብፂ ንእንስሳን ቶም ሰባትን ነኺስዎም ኣርባዕተ ተኣምራት ፈርዖን ግን ኣይሰዶም ነይሩ ከዓ መሊሱ ኣብይዎ ንእግዚአብሔር ዳሕራይ መሊሱ እግዚአብሔር ኣምላኽ ንኩሎም ከብትታት ናይ ግብፃውያን ጥራይ ከም ድሞቱ ገይሩ ማለት እዩ ትሪእዎም ኣለኹም ሓሙሽተ ተኣምራት ገይሩ ፈርዖን ግን እንደገና መሊሱ ከዓኒ ልቡ ኣትሪሩ ኣይሰዶም ነይሩ ኣብይዎ ዳሕራይ ሻድሻይ ተኣምራት ከዓ መሊሱ እንታይ ገይሩ መሲልኩም ህፃናት ራእይዎ ኣብ ኩሎም ግብፃውያን ቆስሊ ከም ድኸውን ገይሩ ኩሎም ቆሲሎም ፈርዖን ግን መሊሱ ልቡ ኣትሪሩ ኣይሰዶም ነይሩ ኣብዩ ናይ ሻብዓይ ተኣምራት ከዓ እግዚአብሔር ብዙሕ ብርቱዕ ማይ በረድ ከም ዝወቅዕ ገይሩ ትሪእዎ ኣለኹም ፈርዖን ግን ኣይሰዶም ነይሩ እንደገና ኣብዩ ዳሕር ሻምናይ ተኣምራት ከዓኒ ወይ ከዓ ትሪእዎ ኣለኹም ብዙሓት ኣንበጣ መፂኦም ነቲ ናቶም ምግቢ ከም ዝበልዕዎ ገይሩ ፈርዖን ግን
መሊሱ ኣይሰዶም ነኢሉ ኣብዩ ዳሓራይ እግዚኣብሔር ኣምላኽ መሊሱ እታ ሸዓይ ተኣምራት ንኹላታ ከተማ ጸልማት ከም ዝኾኑ ገይሩ ትሪእዎ ኣለኹም ሙሉእ መዓልቲ ዋላ ፀሓይ ኮላ ጸልማት ኮይኑ 24 ሰዓት ማለት እዩ ሓራይ ዶ ህፃናት ዳሓራይ ብርሃን ደልዮም ፈርዖን ግን መሊሱ ከዓኒ ኣይሰዶም ነኢሉ ኣብዩ መጨረሻ ተኣምራት 10 ማለት እዩ እግዚአብሔር አምላክ እንታይ ኢልዎ መሲልኩም ንእስራኤላውያን ንሙሴ እንታይ ኢልዎ ኣብ ነፍሲ ወከፍ ኣፍ ደገ ናይ እስራኤላውያን በጊዕ ሓሪትካ ደም ልኸዮ ኢልዎ ሓራይ ዶ ህፃናት ትሪእዎ ኣለኹም ቀይሕ ነገር ይለኽዮ ንፉዓት እዚ ደም እዩ ሓራይ ዶ ንማማ ንፓፓ ንሕተትዎም እንታይ ማለት ምዃኑን ድሕሪኡ እግዚአብሔር አምላክ እንታይ ኢልዎ መሲልኩም ንሙሴ ዳሓራይ ብግብፂ ኣነ ክሓልፍ እየ ኢልዎ እግዚአብሔር አምላክ በዓሉ ነፍሲ ወከፍ ናይ እስራኤላውያን ቤት ነቲ ናይ ደም ምልክት ዘሎ ገዲፈ ንግብፃውያን ግን ካብ በኹሪ ደቆምን እንስስኦምን ክቐትለሎም እየ ኢልዎ ትሪእዎ ኣለኹም ድሓር እግዚአብሔር አምላክ ከምኡ ምስ ገበረ ፈርዖን 10 ሚራክል በሙሴ ምስ ረአየ ንእግዚአብሔር አምላክ ፈሪሕዎ ክንደይ ኢለኩም 10 ተኣምራት ገይሩ ማለት እዩ ኣራይ በቃ እስኻ ንህዝብኻ ሒዝካ ካብዚ ሃገረይ ውፁእ ኢልዎም ፈሪኹም ዋው በቃ ድሓራይ ሙሴ ንኹሎም ነቶም ህዝቢ ኩሉ ደለኩም ኣቑሑ ጠርንፉ ኢልዎም ሒዝዎም ክወፅእ ምዃኑ ካብ ፈርዖን ካብቲ ናይ ቤት መንግስቲ ማለት እዩ ወፅዩ ሓራይ ዶ ህፃናት ምክንያቱ እግዚአብሔር አምላክ እንታይ ገይሩ ማለት መሲልኩም ብሙሴ ገይሩ ንእስራኤላውያን ካብ ግብፂ ካብቲ ዝነበሮ ባርነት ካብቲ ብዙሕ መከራ ዝነበሮም 10 ተኣምራት ገይሩ ብሓይሊ ካብ ግብፂ ኣውፅይዎም ሓራይ ዶ ንፉዓት ህፃናት ኣብ ዝቕፅል ሽዑ ሙሴ ከመይ ገይሩ ከም ደውፅኦም ዝቕፅል ዛንታ ሒዘልኩም ክመፅእ ክሳብ ሽዑ ሰላም ኣምላኽ ንዓኹም ህፃናት እግዚአብሔር ፍቕሪ እዩ የፍቅረኩም እዩ ቻው